كم معنكورة نشي تريفنا أزنورت برجوكو زملقت نخدمسل ما يوسخمو إذا دحيزاتا نفت الترابيزات ملس نملؤ سدراوي زغون درار دما كمزي لي داله እተቦ ድማ ኣብ ስራሕ ብጣዕሚ ዓብዪ ክንዲዚ ኢደይ ዝኸውን ስጋ ስለ ዝበላዕኹ ምንም ክውስኽ ኣይክእልን እዛ ተሪፋ ዘላ ንእሽተይ ስጋ ብምውዳእ ክትሕግዝኒ ምኽኣል ክደይሉ ንጓሉ ብምሽዋድ ኣብ ንዋ ከምዘይተሓድር ርግፀኛ ይኸውን ንሱ ግን እኽሊ ከይለኸፈ ጥራሕ ከውዱ ካብ ገዛ ወፂኡ ስራሕ ምእላሽ ይጅምር እዚ ግዜ እዚ ኣብ ኣሜሪካ ዘ ግሬት ዲፕሬሽን ወይ ድማ ዓብዪ ቅልውላው ተባሂሉ ዝፍለጥ ግዜ እዩ ነይሩ ኣብ ዘመናዊ ታሪክ ዝነውሐን ዝዓሙቐን ዝኸበድን ቁጠባውን ቁልቋል ኮይኑ ካብ 1929 ክሳብ መወዳእታት 1930ታት ፀኒሑ እዩ 1929 ብሰንኪ ምውዳቕ ኣክስዮናት ዝተበገሰ እንትኸውን ኣብ መላእ ዓለም ሰፊሕ ናይ ስራሕ ስእነት ውፅኢታት ድማ ምፅኡ ነይሩ ኣብ ኣሜሪካ ጥራይ ማይነስ 25% ኣትዩ ነይሩ እዚ ማለት ስራሕ ካብ ዝነበሮም 200 ሰባት እቲ ዓብዪ ቅልውላው ክጅምር እንከሎ ስራሕ ዝነበሮም 75 ሰባት ጥራሕ እዮም ሰፊሕ ውድቀት ባንክታት ምፍራስ ዓለማዊ ንግድን ማኑፋክቸርን ድማ ስዒቡ እዩ በኣረብ ስራሕ ዘይትረኽበሉ ዘመን ንደቅኻ ኣብ ሓደ መዓልቲ ምሳሕን ድራር ምብላዕ ማዕርኽ እንደይፈታን ምዃኑ ንምግማት ዝኸብድ ኣይኮነን از قط نجوه برادك أفتن استرفاو سنات فابريكاتات سرح نمقلاش خير سرح دليمو أفدقس تسلفو أما يتسوقو تيمزلو أتترنا فقن تشاعة تسوات رح يزدلي برادك أتمعلت نسو كافتم تشاعة حدا نخون عدلين يسلزين ورا رأسود نينو نجوزو زي كملس كاليغ قبريك علن اتحاد جيزة فلوتن هو ونزن ورا بوكسر نامين ولا سرح نمركز الدفاع سو أي قياريلو ما نمسو قميته يفلتن برادك جزاق ملسن كلوجن ودو حزينو بعد تقع خفيلو أفتت أربيزا دما عوي سجات قميتي تنحو انتاي كم استفتر ترديو اتا سجع حزوان أفتت دكاني ملسمو يكر تحتيتو نتبع الوانا نخملسو اللي جورو نجزو أمكم ملسن كلو نبرادك ودو حدا عركيكو ولدو خنكو أخوص لزي كالو منجستو سيدو أنا خاو جزايك في اللي دلنيلو نوبو إنوغرو برادك زغ سمعن كلو لوبو بحسن يسبر ندقق أطويلو دحر مصنح كوف بمال ناودي قرمو استفتر ولا خفتر كاي فليز وسدك ولا حدا سوي كلن ابز جيزازي قرش مسرح لعلمت انفتان ولا يخون ازغط المعلتي ماناجرون برودكت زخونه جو حرنو وح جيزه حنت قطم يداليلو برودكت افت قطم سعاره من مقداس يكونن وترو جيزه $50 تخفالي اخون جنجو يدخل مرمرون كله برودكت افت مينو هالخسرح يمانيت يدو تقوديو خمزلون نفتو ددرن مقتايلو تراي كمزي شفناني فلتمو بتحمي نادد جن حزي اتو ددر زكايدو ساعات سلازا أخلا زقبر نقري نارن بروداكنا وشتي أتي يدو على بتعمنا غنزيتو اتغلس قتلي مكر جن بقواوي جات سلازي نارا اتساوك تعرفو يجمرمو بوكس خوك عيلو يتخساددن كلو اتو مقات امتو بتيستا يقبلو أو إدو سمعنا رك أنزا لعلمت أنكبيرو على خند أمبر اتو ددر بني الشيف فلا لا يسعرو جن بزح الزمن قدي بروداك أو كنت تشيل ماتو مقبل بتناي بوكسين أسوسيشن قصل حاوي أو قدم آتي تواهلو بوكسناي مكت أم سرتفكيتون فقادوني منتقل بروداك حج سرح سيئنو لو مالت كافتا قديمو طفي إزنهر مقو قاتيلو مبراتن غازن كاو غزو قراتيو مالتيو اتمشت نسو غزاق ملسن كلو سويتو مي بتعمت تشنقمو دكنا منغستن كيوسدوم فتئنا نا بيتسب نسدو دوميلا حساب تقرب بروداك كن فتيمو يتسمامعن دكاي ناي علي دكايوم ማንም ሰብ ከዕበየ ለይ ድማ ይሰዶም ብምባል መጽረጊ ጫማ ሒዙ ናብ ሰወይቲ ይመጽሞ ኣብ ዝቕፅል መዓልቲ ስራሕ ንምእላሽ ክኸይዱ እንከሎ እታ ዝተጎደት ኢዱ ንኸይትርአ ንኽትቀውቀሉ ይነግራ ኣብቲ ዝቕፅል መዓልቲ እቲ ናይ ኤሌክትሪክ ሰራሕተኛ ይመጽሞ መብራህቶም ይቆርጸሎም መይ ጠጠው ክተብሎ ትሞክር ግን 4 ወርሒ ዝኣክል ናይ መብራህቲ ዕድኦም ስለ ዘይከፈሉ እንድሕር ዳኣሎ መዓንቱን ስቑኢልዎም ከይዱ እቲ ናይ መብራህቲ ሰራሕተኛ ክባረር ምዃኑ የረድኣ እዚ ምስ ሰምዐት መይ ጠጠው ክተብሎ ይከኣለትን كافت مشيت سندحر دما مبرات سلازي نورم شمحا خطقوم يقددو ناي مبرات تشكرس حراي تفاتيحو اتخبيد كرمتقن كميلو محلفو اتزورد نورا برد كاو دقا حليفو نوشتون اتيو قروم سلازي نورا ناي وعلومن ناي قرواو تو من حاتورنا نقلو قروتين خمو قوم تراي كاكاتسلو يقددو كنوالا زخلو ناقورو دوقم حيال قريت قوم سلازي نورا كاو حمامي ترفون ماي كما دمتن دقا خمزيلو منا تساقيو تطويلا خطر إيداليتن توسان زينا خيرا دما نخلوم دكا نبيت سوكت صدام توسن بروداك سرحنا مقلاش ملو كتما كلنا لو علو جزاغ ملسن كلو اتم كل جيزا ناكو يقبلو دكو كروخو ميكالن انتاي كم استفتر سمع كلون بتعمين نادا دمو مسمي نستوسو دقائقنا تخاتو دحر مصنح افت جزا بفتنات يوت
ماي براداك واصو ريعا نزل عالم حديق وازغدن فصيمو زي ملسن يمسيلوا نيرو براداك كن كرعتو حيطو افتر ريت زواولو زنورو بوتا يخيدمو كافتن نتصقمو سوات زواوا زنور 19 دولار تقبيلو نغزو يملس يخون دا امبرزن دولار زين منم اخولي نوران مطرشا نفط بوكسين اسوسييشن يخيدمو امونغو بزحات بحماقن صبقون زفولطو سوات تطوب مال احماق بوتا خمزولو رديو نخيحجزو ويلمنوم قاليهم حزينهم له استخالهم من تكورو قاليهم دما بناي نعقد عين ريهم قصهم يزرولو أما الرشا اثنين استوعوا أساناتهم أو قوعي أكيو نوجو يقرب جو بتعمي حزين من لنيرو اثنين استرف أساناتهم من لقلمو مشيت نجزاق من لسن كله دوكو حيزوه مئاتي كمتن الناولو بروداك سدرو حيزوه بتأمر تكرمتي حلفو حرستو السنة جيزة جونا بروداك يمتسمو نوح جيزة ناس عرد حرمتنا مستنع علمنا مبالكال اي اللو زبال تفخاخاري وددر كم زداليو اللي نقرو بروداك يسعر بمستافو تراي كل 250 دولار كخفل مخاني نقرو إذن كل 250 دولار أبت ساعات نسو بتعمو بزاعاتين نبروداك لما اي سدرو متسأزو السنة قرشي النيران بزح جيزة نكي حلفة اتناي وددر معالتي أكل جو نبراداك باندي جونا أسورو لنكالوغن أكودو زغونا دمت قوات يسمع كحتون كله دما توم زحالف كل التمعالتات مغز بحال نجر كم زي لخفا يفلت ناي عالم مبركال اي چامبيون نختقاطم كميل كاترح خبرخا تأتيلو مغو خمصولي يخيد بروداك دحر نوح جيزة زبلع بمرأيو حقوس كوين خبلع انتو يلقن جو اتبانديج نخي بلاشو تطو نخبل ينقرمو مانكا خقلشو اللي يخيد جن بروداك اتمغو تربيزات قريو نارأيه جو مانكا حيزو خساوز ملس زتصبح عقلي نورون ناوز شحانة دما بقافي اتيو بقاطامي حدا غازيطنيانا وشط اتخفلي اتمو ات حدا جيزة ناي عالمنا زفرحن زغبرن زنور عاوي بوكسر حزت ميت تفحيسو ناعاوي وددر كلمة مقتايو كم كلو مغنا لعقري انكلو بتعمي حزن بروداك اتجميرو نور مغوي نغمل عدلن كيرخاغن ناي قطم ساعات ياكلمو نافت ميدا يوص اتوددر نمر اي زمتصسو قصرو على وحده يخون دامبر بروداك سعري لتصبه ولا حدا سوينورن مخناتو زي چامبيون زي بتعمل دولدولن جيجفن سونتي نيرو اتدول كاوستو على سكند جميرو اتتفخاخاريو على على بروداك حيال متقعتي خفت اقداونو واحد سلز نورو بروداك نمكل خال طريازي يصقب نيرو بترغاغا مخطقعن كله دما هندوت حنت غيزه غصيو عمو ونو نغسعت يقرارب بروداك امريت وديقو كيتسأت زترف نيرو اتن كل 250 دولار بقليل يخرخ نيرو جن من تايكم زقونه من ما يفلطن الناس حق دما دقي مخمريتي تس بروداك نهيوت مسناخلن مكران زيودقو استوسنا بوكسيتات من مالتي نهران زتفخاخاريو نوحت داون اغارن سلازنورو بقرواخ قاطم يجمر افت ساعات بولدو غيلون كوصلون كلو دما اتي چواتا قصلن كلو زفلت صنا تحغسن ناتبرتات عني مص بروداك اتزولت خئلتو ناي تفاخرتو قعيت تصاويركا ننوح جيزه مصنح نيرو ابزح جيزه بزملك عزيد كموممو هندوت بحنت بوكس بموقعون أميزة سحتم نيرو تفخاخر إدخيمو فتنتو قنسن كلو بروداك بتتصراري فتنو توسيخو بستفلالو أنفتات كتكعي جمر أتدقاف دما تقريمو ناي بروداك شمت وعي جمر أو ساعة زي اتازاحوه دخمتو تنكارو يا خوينا نيرا اتقرم حجي تقودي أزنورت إدو سترون متوار كترن ليتن منوالغ سرحن كلو بدن بحاويان تنكيرانيا أما ترشاون نتفخاخاريو نا حدا تقعد تقعو تخطاتا لحيال متقعتي خفتو لمو حنساونا مريت مسودقه دقي مخلع عليك علن كم زيلو دما بروداك نتني علمنا قالو زبال مبالكال اي بوكسر مسودقه كل سوني حقوق زنبره جن دما بتأمر استغرقت تقاميت إيدي حيزو ملا أمريكا زدنقه چامبيون يقير اتوددر مسودقه بفتنت ناولو كوري ملسمو اتعنت وزقدفا مغوي ساو تودع يبلعا بزحت غازيطنياتات ناو كفلو يحزومو اتخل سرسيعو زنوره تاريخاو بوكسر دقيمو كوخو يغير اتمشت نسو غزاخ ملسن كلو كم زحزن رؤسي يدننمو صدرو نخصنع عنعو يقرو ግን መሊሱ ከምዚ ሰዓሪ ነግሮሞ ሕጉሳት ይኾኑ ድሕርና ዋሕተ ዋርሕ ድማ ንመጀመርያ ግዜ ክሳብ ፀጉን ድራር ይወልዑ ኣብዚ ቅፅል ንግሆ ግን ብሮዳክ ቻምፒዮን ምንባሩ ዝረስዕ ይመስል ናይ ምንዋሎ ስራሕ ንምእላሽ ይኸይድ ሕድሉ እናተቐየረ ዝመፀ ይመስል እቲ ጥርናፊ እንከይዶም ገ ይመርፆ بروداك ናብ ስራሕ ከኣት ትኽእል ግን እቲ ጥርናፊ ይፅውዖሞ ፍሉይ ቻምፒዮን ምዃኑ ኣብ ጋዜጣ ከም ዝረአየ ብምንጋር ንምንታይ ናብዚ ናይ ምንዋሎ ስራሕ ደጊሙ ከም ዝተመለሰ ይሓቶ بروداك دما فشخيلو كافتن كل $250 عداي مسكوفلكو سترفني $5 طرحيو
ስድራይ ነቕልብ ድማ ናይ ግድን ስራሕ የልየኒ ነይሩ ኢሉ ይነግሮ እሞ እቲ ጥርናፍ ድማ ተገሪሞ ርእስና ነቕነቐ ናብ ስራሕ ይሰዶ ነዊሕን ከይፀንሐ ማናጀሩ ጆ ካሊእ ውድድር የዳልየሉ እቲ ውድድር ዝሓሸ ስለ ዝነበረ ድማ ቅድመ ክፍሊት እውን ይህቦ ሰወይቱ ግን ምንም ሕጉስቲ ኣይነበረትን ብሮዳክ ክጉዳዩ ኢላ ስለ ዝሓሰበት ድማ ንጆ ክትኩርየሉ ናብ ገዝኡ ትኸይድ ሰላማዊ ህይወትና ንምንታይ ትሕሙሶ ኢላ ክትፃረፍ እቲ ማዕፆ ትቑዕቑዖ እሞ ጆ ከፍታን ከሎ ብዝርእየቶ ነገር ብጣዕሚ ትድንግፅ ጆ ንብሮዳክ ክሕግዝ ኢሉ ጥራይ እቶም ውድድራት ንኸዳሊ ኩሉ ናይ ገዝኡ ንብረት ሸይጥዎ ጋሒሉ እዩ ዘሎ ብሮዳክ ናይ ሓደ ዓብዪ ክለብ ወናኒ ይኸይድ እሞ ብሮዳክ ብዙሓት ውድድራት ንኽትሳተፍ ዕድል ይፈጥረሉ ብሮዳክ እውን ነቶም ውድድራት ብደንቢ ክዳለ ይጅምር ሲስተማቲክ ምክልኻልን ብርቃዊ መጥቃዕትን ዋና ትኩረት እዮም ነይሮም ኣብ ውድድር ክኣትን ከሎ ተጠንቂቑን እናፀንሐን መጥቃዕቲ ከብፅሕን ከሎ ጉልበቱ ንቁጡ ይሕግዞ ነይሩ ናይ ተፎኻኸርቱ ውቅዒት ናይ ምፅዋር ክእለቱ ድማ ዝበለፀ ይኸውን ምክንያቱ እንድሕር ደኣ ተሳዒሩ ደቁ ክጠሚኦም ኣብ ቁሪ ክሓድሩ እዮም ማለት እዩ ንደቃይቕ እናተኸላኸለ ጥራይ ድሕሪ ምጽናሕ ዕድል ክረክብ እንከሎ ብሓያል መጥቃዕቲ ደጊሞም ከም ዘይትስኡ ገይሩ እዩ ዘውድቖም ነይሩ ይኹን ደኣ እምበር ኩሉ ግዜ እዛ ቴክቲኩ ትሰርሕ ይነበረትን ስቑኢልካ እናተወቃዕኻ ፀኒሕኻ ሃንደበት ምጥቃዕ ጽቡቕ ስትራቴጂ ዋላ ይኹን ደኣ እምበር እቶም ተፈኻኸርቱ ልዕሊ መጠን ጠንካራታት ክኾኑ እንከለዉ እቶም ውቅዒታቶም ንምፅዋሮም ዝኸውሉ ይኾኑ ነይሮም እቲ ተፈኻኻሪኡ ብተደጋጋሚ ጎኑ ይወቕዖ ስለ ዝነበረ ድማ ድሕሪ ዝተወሰኑ ውቅዒታት ናይ ጎኑ ሕፅምቲ እናተሰወሩ ይስምዕዎ እቲ ቃንሳ ብሮዳክ ንተፈኻኻሪኡ ስጢሙ ክሕዞ የገድዶ እሞ እቲ ዳኛ ክፈላለዮም እንከሎ ንናብ ፀጉዖም ይምለሱ ኣብቲ ዕረፍቲ ጆኑ ብሮዳክ ኮፍ ክብል ኣይፈቐደሉን ምእንቲ እቲ ኮፍ ኢሉ ዝነበረ ተፈኻኻሪኡ ክፈርሕ ብሓቂ ከዓ ናይ ጆ ፕላን ሰሪሑ እቲ ተፈኻኻሪ ኮፍ ከም ዘይበለ ክሪኦ እንከሎ ክፈርሕ ይጅመር ኣብ ካልኣይ ዙር እቲ ተፈኻኻሪ ንብሮዳክ ኣብ ጎኑ ምውቃዑ ይቕፅል ብሮዳክ ምንም ከም ዘይመሰሎ ገፁ ኣሲሩ ክቕፅል ዋላ ይሞክር ደኣ እምበር ሰንኪ ተቐንዛውንኡ ንኽስሕት ቁሩቶ እዩ ተሪፍዎ ነይሩ ሓደ ግዜ ብሓይሉ ገፁ ይውቕዖ እሞ እታ ኣፉ ዝነበረት ናይ ስኑ መከላኸሊት ናብ ምሪት ትወድቕ ኣብታ ሰከንዲ ንሳ ድማ እቶም ዝጠመዩን ኣብ ደገ ዝደቅሱን ዝቸገሮም ደቁ ብሓሳብ ርእሱ ይቕረፁ እሞ ብሮዳክ ዝጠንከረ ኮይኑ ናብ ሕልኑ ይምለስ ነቲ ጠንካራ ተፈኻኻሪ ይጥምቶሞ ብዘይ ምንም ምክንያት ምስሓቅ ይጅምር ክሳብ ዝዕለት እዚ እቲ መዓልቲ ንሱ እንታይ ከም ዘስሓቆ ዝፈልጥ ዋላ ሓደ ሰብ የለን ግን እቲ ተፈኻኻሪኡ እዚ ክርኢ እንከሎ ናይ መጥርሻ ይርዒዱ ከም ብሮዳክ ዝበለ ሓያልን ተፀዋራይን ተጋጣሚ ገጢሞ ስለ ዘይፈልጥ ድማ ከም ቆልዓ ድሕሪት ክሃድም ይጅምር ብሮዳክ እቲ ኣጋጣሚ ከም ዕድል ተጠቂሙ ዘየቋርፅ ሓያል መጥቃዕቲ ይኸፍት ኣብ መጨረሻ እውን ከም አንበሳ ጠንካራ ኮይኑ ዝቃለስ ዝነበረ ተፈኻኻሪኡ ወነውስሒቱ ብብሮዳክ ተሳዒሩ ናብ መሬት ይወድቕ ኣብ ዝቕፅል መዓልቲ ገፁ ብናይቲ ዝሓለፈ መዓልቲ ግጥም ቆስልታት ተመሊኡ ናብቲ ረድኤት ዝወሃበሉ ቦታ ይኸይድ ኣብቲ ከባቢ ዝርእይዎ ሰባት ብጣዕሚ ይግረሙ መዓልቲ ቅርሺ ዝኽፈሎ ቻምፒዮን እንከሎ ብሓቂ ሓገዝ ክቕበል መፅኡ ኢሎም ድማ ይሓምይዎ ግን ከምቲ ዝሓሰብዎ ብሮዳክ ቅርሺ ክወስድ ኣይኮነን መፅኡ ከባቢኡን ከተምኡን ንምሕጋዝ እቲ ቅድሚ ሕጂ ተቐቢልዎ ዝነበረ ናይ ሓገዝ ቅርሺ 10 እጥፍ ገይሩ ንምምላስ ይመፅኡ ከምዚ ኢሉ ድማ ናይ ብሮዳክ ታሪክ ኣብ ሙሉእ ሃገር ይዝርጋሕ እሞ ሽግርን መከራን ኣብ ዝበዝሐሉ ዘመን ናይ ብሮዳክ ታሪክ ንብዙሓት ተስፋን ሞራልን ዝመልእ ይኸውን ይኹን ደኣ እምበር ናይ ብሮዳክ ቀጻሊ ተጋጣሚ ማክስ ዝበሃል ቀዳማይ ናይ ዓለም ቦክሰኛ እዩ ነይሩ ማክስ ኣብቲ ግዜ ካብ ዘለዉ ዝሓየሉን ዝጨክኑን ቦክሰራት ሓደ እዩ ነይሩ ኣብ ውድድር ጥራይ ክልተ ቦክሰራት ቀቲሉ እዩ ርእሶም ምርመራ ክግበረሉ እንከሎ ብሰንኪ ሓያል ቦክሲ ሓንጎሎም ኣብ ክልተ ተመቂሉ ሙሉእ ንሙሉእ ስራሕ ጥጥ ወቢሉ ከም ዝተረኸበ ይፍለጥ ወናነት ክለብ ንብሮዳክ እቲ ተፈኻኻሪ ሓያል ስለ ዝኾነ ጠጠው ተበልካ ሕሸካ ኢሎም ከጠንቅቕዎ ይመክሩ ብሮዳክ መለሶ መልሲ ግን ብጣዕሚ ከቢድ እዩ ነይሩ ንስኹም ቅርሺ ክትሰርሑ እንከለኹም ዝሞቱ ተወዳደርቲ ጥራይኹም ትዝክሩለኹም ትማል ምሸት ጥራይ ንደቆም ድራር ንምእላሽ ኣብ ደገ እናፃዕሩ ክንደይ ሰራሕተኛታት ሞይቶም ትፈልጡ ዶ ካብቶም ሰባት ንሶም ቅርሺ መስርሕ መንገዲ ሲኢንኩም እምበር ብዛዕባ ናይ ሰብ ህይወት ተገዲሽኩም ኣይኮንኩምን እዚ ናተይ ውድድር እዩ ድላይ ክገብር ድማ መሰለ ኢሉ ጠጠው ንኸየብልዎ ይነግሮም እዚ ድሕሪ ምስማዖም ንብሮዳክ ዝምልስዎ ዋላ ሓንቲ ቃል ኣይነበሮምን ኣብ ክንድኡ ምስ ማክስ እንታይ ዕለት ከም ዝጋጠሙ ይነግርዎ ኣብ ዝቕፅል መዓልቲ እቲ ማክስ ዝበሃል ናይ ረዚን ክብደት ቻምፒዮን ኣብ ሓደ ምድላዊ ይመፅእ እሞ ብሮዳክ ሰላም ንኽብሎ ይቐርብ ኣብ ክንድኡ ግን እቲ ጉረኛን ሰባት ኣትሒቱ ዝርእን ዝነበረ ማክስ ንብሮዳክ ኣብ መጨረሻ ውድድር ክቐትለካ እየ ክስዕረካ ጥራይ ኣይኮንኩን ኢሉ የፈራርሖ ማክስ ቅድሚ ውድድር ነተጋጠምቱ ትኹረት ንምስራቕን ርእሶም ንምርባሽን ዝጥቀመሉ ነበረ ታክቲክ እዩ ግን ብሮዳክ ብጣዕሚ ብዙሓት ጨዋታታት ዘሕለፈ በዓል ሞያ ስለ ዝነበረ ናይ ማክስ ዘረባን ምፍራሕን ምንም ኣይመሰሎን ሰወይቱ ግን ኣብ ገዛ ብጣዕሚ ኣፈሪሓ ነይራ ኣብቲ ውድድር መዓልቲ ሰብኣያ ንኸይመውት ኣዝያ ትጭነቕ እቶም ቆልዑት ምስ ኣቦኦም ቦክሲንግ ክጫወቱ ክትሪኦም ከላ ድማ ዓዊላ ጠጠው ንኸብሉ ትነግሮም እንደቃ ብዘይ ምኽንያት ዋላ ትኹርየሎም ደኣ እምበር ብሓቂ ዘናደዳ ሰብኣያ እዩ ነይሩ
سوعያ ንምንታይ ሓደገኛ ሰውኣይ ክገጥም ከም ዝወሰነ ምንም ክርዳእ ኣይከኣለን እቲ ናይ ውድድር መዓልቲ ክኣክል እንከሎ ስንብቶም ከቢድ ነይሩ ፕሮዳክ ሰወይቱን ደቁን ደጊሙ ንኽሪኦ ዕድል ከም ዘይረክብ ግንባሮምን ገጾምን ስዒሙ ይሰዶም እዚ ኣጋጣሚ እዚ ንብሮዳክ እውን ንእሽተይ ክጭነቕ ይገብሮ ሰብኣያ ተሰናቢታ ማይ ንኽትጽልየሉ ናብ ቤተ ክርስቲያን ትኸይድ ኣብኡ ክትበፅሕ ከላ ግን ሙሉእ ከተማ ንብሮዳክ ንኽትጽሊ ኣብቲ ቤተ ክርስቲያን ቀዲማ መፅያ ትጸንሕ እዚ ኩሉ ሰብ ብሽም ሰብኣያ እናጸለየ ክትርኢ ከላ ማይ እቲ ናይ ዓንቶ ሕቶ ኣይምለስ ካሰብኣያ እዚ ግጥም ዝጋጠመሎ ብሽም ሙሉእ ከተምኡ እምበር ስድሩ ጥራይ ነበረን በቲ ወገን ብሮዳክ እቲ ውድድር ቅድሚ ምጅማሩ ብጣዕሚ ተጨኒቑ ነይሩ ግን ሰወይቱ ማይ ትመጽእ እሞ ንስኻ ብሮዳክ ኢኻ ናይ መላእ ከተማኻ ተስፋ ናይ መላእ ስድራኻን ደቅኻን ጅግና ልዕሊ ኩሉ ከዓ ናይ ልበይ ጅግና ምዃንካ ፈጺምካ ከይትርስዕ ኣብ መጨረሻ ዝግጥም ዝተፈጠረ ዋላ ይፈጠር ኩሉ ግዜ ጎንኻ ምዃነ ይዘክር ኢኻ ኢላ ተበረታትዖ እሞ ብሮዳክ ልዕሊ ማንም ግዜ ሕጉስን ድልውን ኮይኑ ናብዚ ናይ ውድድር መድረኽ ይቐርብ ብሮዳክ ናብ ውሽጢ ክኣቱ እንከሎ ኣብቲ ስታድየም ዝነበረ ሰብ ኩሉ ክብሪ ንኸሪኦ ድምፂ ኣጥፊኡ ካብ ኮፍ መበሊኡ ተስእሉ ማክስ ክወፅእ እንከሎ እዚ የስተውዕል እሞ ቁሩተይ ክጭነቕ ይጀመር እቲ ውድድር ክጅምር እንከሎ ማክስ ንብሮዳክ ብተደጋጋሚ ሓየልቲ መጥቃዕትታት የውፅሐሉ ነይሩ ካብኡ ዝበርትዐን ዝነውሐን ስለ ዝነበረ ድማ ንኽድህሎ ኢዱ ሰዲዱ ግንባሩ ይነኽኦ ነይሩ እዚ ኣስተለመደት ምንቅስቓሱ እያ ነይራ ንተፎኻኸርቱ ክናደዱን ክሓርቁን ብምግባር ትኹረቶም ከስእኖም ብዛይ ስትራቴጂ ምቅላስ ክጅምሩ እንከለዉ ድማ ኣዘንኪዑ ብምውቃዕ ውንኦም ከስሕቶም ብሮዳክ ግን ብዚ ነገራት ዝፈጺሙ ይተነኽአን እቲ ዝበለጸ ኣድቫንቴጁ እቶም ፈጠናት ኣእጋሩ እዮም ነይሮም ኣስሒቱ ኣብ ማእኸል ኣትዩ ተኸታታሊ መጥቃዕቲ ብምፍጻም ድማ ሞራሉን ነጡታቱን ክቕጸርሉ ይገብር ነይሩ ግን ኣብ ሳልሳይ ዙር ማክስ ንብሮዳክ ኣፍታ ተጎዲኣ ዝነበረት ጎኑ ብተደጋጋሚ ይወቕዖ እሞ እቲ ጠፊኡሉ ዝነበረ ቃንዛ ደጊሙ ይለዓል ብሮዳክ ገጹ ንኸይፋለጥ ዝተረጋግዐ ይመስል ግን ብውሽጢ ሰንኪቲ ሓያል ቃንዛ ውንኡ ንኽስሕት ቁሩተ ይቐሪቦ ዘሎ ኣብቲ ቐጻሊ ዙር ብሮዳክ ከቢድ መጥቃዕቲ ምፍጻም ኣቋሪጹ ካብ ማክስ ዝመጽኡ ነብሩ ሓያላት መጥቃዕትታት ንምክልኻል እቶም ፈጣናት ኣእጋሩ ክጥቀም ይጅምር እቶም ተኸታተልቲ ብተጋጣሚ እናሰሓቑ ንማክስ ክጸርፎ ይጅምሩ እሞ ብጣዕሚ ይናደድ እቲ ዳኛን ከይርኤ ድማ ክልተ ግዜ ንብሮዳክ ብፋውል ይወቕዖ ተጠማጢሞሞ ዝነበርሉ ሰዓት እውን ናይ ብሮዳክ ሰወይቱ ዝኾነት መይ እናልዓለ ብተደጋጋሚ ይጸርፋ እቲ መብዛሕትኡ ግዜ ተረጋጊዑ ዝነበረ ብሮዳክ ዓቕሉ ንኽውድእ ንእሽተይ ተሪፍዎ ነይሩ ኣጋጣሚ ኮይኑ ግን ጆ ብታሕቲ ኮይኑ ንብሮዳክ እናፀውዐ ንኽረጋጋዕ ይገብሮ እንተኾነ ግን ማክስ ዝደልዮ ነገር ንኽረክብ ብዙሕ ግዜ ይወሰዶን ብሮዳክ ሙሉእ ንሙሉእ ስምዒታዊ ይኸውን እሞ ጥንቃቑን ታክቲኩን ገዲፉ ብንደት ክዋቃዕ ይጅምር ኣብቲ ዝቕፅል ዙር ማክስ ዓይንቱ ብንደት መሊአን እቲ ካልእ ግዜ ዝገብሮ ንብሮዳክ እውን ብሓንቲ ቦክስ ወቕዑ ንቆትሎ ተዳልዩ ተሃንዲዱ ናብ ውሽጢ ኣቲ ንሕድሕድ ሰደዳ ቦክስ ድማ ሙሉእ ጉልበቱ ክጥቀም ይጅምር ብሮዳክ ሰንኪ ዝተወቕዐን ክልተ ሓያላት ቦክስታት ኣፍንጩ እናደመየ ርእሱ እናዞሮን ዓይኑ ደብዚዙኒ ነይሩ ብሮዳክ ግን ፈጺሙ ይወደቐን ናይ ሙሉእ ከተምኡን ስድሩኡን ተስፋ ተሸኪሙ እቲ ቓልሲ ንምቕጻል ኩሉ ዝተኽኣሉ ይገብር ብሮዳክ ዝበለጸ ክጸንሕ እንከሎ ዝበለጸ እናጠንከረን ናሓረነን ይመጽእ ንማክስ እናዘንግዐ ብተደጋጋሚ ቦክስታት ክወቕዖ እንከሎ ድማ ማክስ ብሕድሕድ ቦክስ እናፈርሐን እናደንገጸን ይመጽእ ኣብቲ ዝቕጽል ዙር ብሮዳክ ምክልኻል ሙሉእ ንሙሉእ ጠጠው ኣቢሉ ንማክስ መቋረፂ ዘይብሎም መጥቃዕትታት ይኸፍተሉ ማክስ ፍርሓቱን ጉሩኡ ናብ ጭንቅን ፍርሕን ተቐይሩ ኣብ ሓንቲ ፀግዕ ተፀጊዑ ውንኡ ንኸይስሕት ክንዲ ዝተኻእሉ ክከላኸል ይሞክር ኩሉ ሰብ ናይ ብሮዳክ ሽም እንትፅውዕ ድማ እቲ ውድድር ሳዕራይ ኮይኑ ዝውድኦ ንሱ ምዃኑ ጥርጥር ኣይነበረን ማክስ ዋላ ገጅፍን ጠንካራን ሰውነት ተሸኪሙ ናይ ብሮዳክ ተኸታተልቲ መጥቃዕቲ ክፃወር ኣይከኣለን ኣብ መጨረሻ ክፈርሕ ክጅምር እንከሎ ድማ ንብሮዳክ ዳኛ ከይረአዮ እግሩ ቦክስ ይወቕዖ እዚ ፋውል እዚ ንሙሉእ ተኸታታልን ኣሰልጠንትን የናድድ እሞ ጆ ተናዲዱ ናብቲ ውሽጢ ይድይብ እቲ ዙር ድማ ጠጠው ንኽእል ይገደድ ጆ ንብሮዳክ ናብ ፀጊዕ የምፅሞ ማክስ ልዕሊ መጠን ብዙሓት ፋውላት ይፈፂሙ ዘሎ እንድሕር ደኣ ውንኻ ዘይስሒትካ ብነጥቢ ንስኻ ኢኻ ሳዕራይ ክትከውን ፈፂምካ ከይትቆርቦ ክንዲ ዝተኽኣለካ ትኸላኸል ቁሩተይ ድማ ጥቅዒሉ ይመኽሮ ይኹን ደኣ እምበር እቲ ጨዋታ ክጅመር እንከሎ ብሮዳክ ኩሉ ጆ ክብሎ ዝፀንሐ ዝረስዖ ዝመስል ዝመልክዑ ድሒሩን ፈሪሑን ዘይፈልጥ ብሮዳክ ሕጂ ክጅምር ኣይኮነን ክልቲኦም ደኺሞምን ንኦም ንኽስሕቡ ተቓሪቦምን ብዘለዎም ጉልበት ይዋቕዑ እቲ ተኸታታላይ ናብ ሓቂ መን ክስዕር ይኸውን ኢሉ እቲ ውፅኢት ንምርኣይ ተሃንጢዩ ረሃፁ ብግንባሩ እዩ ዝወርድ ዘሎ ኣብ ዝሕኦም ንብሮዳክ የምፅልዩ ነይሮም ናፍቲ ስታድየም ንኽኣቲ ዓቕምን ግዜን ዘይረኸበ ብሮድዮ ምክትታሉ የቋረፅን ካሊእ እትረፍ እታ ሮድዮ ክትውልዕ ደፊራ ዘይትፈልጥ ሰወይቱ መይ እኳ ኩነታት ሰብኣያ ንምፍላጥ ሮድዮ እናሰምዐት እያ ነይራ ኣብታ ሰክንዲ ንሳ ግን ማክስ ንብሮዳክ ብመንከሱ ኣቕኒዑ ሓያል ቦክሲ ይወቕዖ እሞ ውንኡ ክስሕት ተቓሪቡ ናብ መሬት ይወድቕ ኩሉ ሰብ ተጨኒቑሉ ካብ ኮፍ መበሊኡ እንትትስእ ብሮክ ዓይንቱ ደብዚዘን ምርኣይ ክስኣኑ ቀሪቡ እቲ ናብኡ እናቐረበ ዝመጽእ ዝነበረ ማክስ ይረአዮ
ኣብታ ሰዓት ንሳ ብዛዕባ ማክስ ንምጽናሕ ዝረኣዮ ቪድዮታት ይዝክር። ኣብ ከምዚኣ ዝበሉ ሰከንዳት እዮም እቶም ቅድሚ ሕጂ ዝገጥሞ ነበሩ ሰባት ዝሞቱ ነበሩ። እንድሕር ደኣ ፈቒድሉ እታ ትቕጽል ቦክሲ ሙሉእ ንሙሉእ ከም ትቐትሎ ርግጸኛ እዩ ነይሩ። ርእሱ እናዞሩን ንኽወድቕ እናቐረበን ድማ ቀስ በቐስ ሙሉእ ስድርኡ ክረኣይዎ ይጅምሩ። ዝነበሮ ናይ ምጥርሻ ዓቕሚ ብምእካብ ድማ ንማክስ ቅድሚ ሕጂ ርእይዎ ዘይፈልጥ ተኸታታሊ መጥቃዕቲ ይኸፍተሉ። ማክስ ይትረፍ ንኽከላኸል እንታይ ከም ዝፍጠርሎ ንኽፈልጥ ነባዕሉ ውንኡ ምስ ባዕሉ ይነበረን። ኣብ መጨረሻ ድማ ምቁፅጻር ተሳኢንዎ ይወድቕ። ድሕሪ ነዋሕቲ ናይ ቅልሲ ኣዋርሕ ድማ ብሮዳክ ደቁ ንኸይጠምይዎን ንኸይቐሮምን ሚንዋሎ ካብ ምስራሕ ሓሊፉ ብታሪኹ ንብዙሓት ዘምሃረን ዝለሓዓለን ፍሉጥ ናይ ዓለም ቻምፒዮን ይኸውን። ካብቲ ዕለት ሳንድሓር ህይወቱ ከም ዝሓለፈ ከም ዘይትኸውን እናረኣና ድማ ፊልምና ይውዳእ። ብናይ ሎማዓንቲ ሓቀኛ ዛንታና ብዙሕቶም ኣይርኩምን ተዘናጊዕኹምን ክትኮኑ ተስፋ ይገብር። ወገነይ ካብ 19 ወይ ክሓልፈ ንስኹም ክንደይ ከም ትዎ ኣብ ኮመንት ምጽሓፍ ሓሳብ ርእይቶኹም ምክፋልን ንቻናልና ሳብስክራይብ ካብ ትገብሩ ክንደይ ከም ዝገበርኩም ንምጽሓፍ ከይትርስዑ። ደጊምና ብኻልኦት ቪድዮታት ክሳብ ንራኸብ ሰናይ ጻንሒ